ኦሮት ምና እት ዐድና እትሊ ወቀት ገብእ ለሀላ ወራት ዐማር እት ሙዴርየት ማይ ምኔ ልሰርገል ለሀላ ብና ጽርግያ እንዳ ገርግስ ማይ ምኔ ቱ። እሊ ጽርግያ እሊ እብ ገበይ ጥውርት ወእብ ማሽኔሪ ልትበነ ለሀላ እንደ ገአ፣ እት ስን መናበረት ለስካን እብ ፍንቱይ ወእት ዐቦት ለመንጠቀት እብ ዓመት ተረት ዐባይ እግል ልውዴ ሰእየት ዐባይ ህሌት። ሙዴርየት ማይ ምኔ እት አቅሊም ግብለት ምና ልትረከብ 12 ሙዴርያት ሐተ እንደ ገአት፣ ምን አስመራ 151 ወምን መንደፈራ 96 ኪሎ ሜትር እንደ ሬመት ለትትረከብ፣ ምስል ሙዴርያት ዐረዛ፣ ዐዲ ኳላ፣ እምነ ሐይሊ ወእብ ግብለት ወምውዳቅ ጸሓይ ህዬ ምስል አቶብያ ለትትሓደድ ሙዴርየት ታ። እትላ ሐተ ሽብህ መዲነት ወሐድ 75 ቀርያት ለትሸምል ሙዴርየት ምን ቀውምያት ትግርኛ፣ ትግሬ ወሳሆ ዝያድ 61 አልፍ ስካን ነብሮ። እሎም ስካን እሎም ለበዝሐው እታ ሙዴርየት እባ ለልትረከብ ዝያድ 12 አልፍ ሄክታር ለልትሐረስ አርድ ሐርስ እብ ሐርስ ወርዕዮ ልትናበሮ። ሙዴርየት ማይ ምኔ ሐተ ምና እብ ሲያሰት አውለውየት እግል ብሩር ወረይም ለልብል መብዳእ ሕኩመት ምን መደት ሕርየት እንደ አንበተት ናይ ከደማት እጅትማዕየት ገርዘሃ ናስአት ታ። እላ ሙዴርየት ሐድ 25 መአሰሳት ተዕሊም፣ ክልኤ መአሰሰት ዓፍየት ወብዕድ ተጥዊር ለጠልብ ክም ክዳማት ማይ ወካህርበት ለመስል ለልትረከብ እታ እንደ ገአት፣ ሐቆ ሕርየት ምን ባሕ እንደ አንበተት ምን ወቅት እት ወቅት ዐቦት ሰጅል ለጸንሐት ሙዴርየት ታ። ሙዴርየት ማይ ምኔ እትሊ እዋን እግል አምዕላይት መናበረት ስካና ወእግል ዐቦት እቅትሳድ ለመንጠቀት እብ ዓመት አሳስ ትሩድ ለወዴ ምን እንዳ ገርግስ አስክ መርከዚሃ ላታ ሽብህ መዲነት ማይ ምኔ ለልትመደድ ጽርግያ ልትሸቀ እታ ልትረከብ። ጽርግያ እንዳ ገርግስ ማይ ምኔ ሐድ 41 ኪሎ ሜትር እንደ ገአ፣ እት አድብር ለገብእ አፊሖት መለዋሊት፣ ብንየት ከባሪ፣ አንጸፎት ጨበል ሕሩይ ወለመስሉ ለሸምል እንደ ገአ፣ እብ ተክልፈት ዐባይ ወጥውር ማሽኔሪ ልትከደም ወለከብዳ ምን ሽቅሉ ቅሩብ ተሚም ልትረከብ ወግላ ስካን ምን አዘ ረህየት ለህይብ ለሀላ ሽቅል ቱ። እሊ ጽርግያ መደት እስትዕማር ደርጊ እግል አህዳፍ ዐስከርየት እንደ ትበህላ ለአንበታ ቱ ለዐላ። መካሪት ምድሩ አድብር፣ ዐባዪ ወዐነክል ሰበት ቱ፣ ምን ወቅት እት ወቅት እግል ብዙሕ ስኒን እብ ዝላም እት ከርብ ምን ሽቅል በረ ለገአ ቱ ለዐላ። ኣቐዲሙ ከም ድሕረ ባይታ እዚ ንኡስ ዞባ ቀደም ኣብ ስርዓት ናይ ኢትዮጵያ ብጉልበት ሰብ ዝተሰርሐ ጽርግያ ኣንፈት እዩ ነይሩ። ተረርቲ ዓቐባት ዝበዝሖ፣ ዘይምቹእ፣ ብዙሕ ኣጻድፍ ዘለዎ፣ ዳርጋ ምስቲ ናይ ወተሃደራውያን መካይን ተኣሲሩ ዝተሰርሐ እዩ ክበሃል ዝኽእል ጽርግያ እዩ ዝውንን ነይሩ። ድሕሪ ናጽነት ምስ ኮነ ለውጥታት ተገይሩሉ እዩ ከም ሓቂ። ሕጂ እቲ ኣገልግሎት ግን እኹል ኣይኮነን። ጽርግያ ምቹእ ኣይነበረን። ክንደይ ሓደጋታት ዘጋጥመሉ ኩነታት እውን ተፈጢሩ ነይሩ። ሕጂ እቲ ድሕረ ባይትኡ ምቹእነት ዘይምንባር እዩ። እምበር ኣቐዲሙ ጀሚሩ ጸኒሑ እዩ። ሕጂ ኣብዚ እዋን እዚ ሓደ ካብቶም ኣጸገምቲ ኮይኖም ዝጸንሑ ኣገልግሎታት እውን እቲ ናይ መጓዓዝያ ናይ ጽርግያ ሕቶ እዩ። ቀጻሊ ክሕተተሉ ጸኒሑ እዩ። ህዝቢ እውን ኣብዚ ጉዳይ እዚ ልዑል ኣተኩሮ ገይሩ፣ ኮሚቴታት ወዲቡ፣ ናይ ልምዓት መደባት ሓንጺጹ፣ ነቲ ኣጸጋሚ ኮይኑ ዘሎ ጽርግያ ባዕሉ እውን ምስቲ ናይ መንግስቲ ንጥፈታት ኣተኣሲሩ ፍታሕ ክገብረሉ ዘበጋገሶ ስራሕ ኣሎ። ብዓብዩ መንግስቲ መጺኡ ስለ ዘሎ ሕጂ ጽርግያ እዚ ካብ እንዳ ገርግስ ክሳብ ማይ ምነ መሰረታዊ ብዝበሃል ጽገና፣ ናይ ቢንቶታት ምህናጽ፣ ናይ ምሩጽ ሓመድ፣ ገለገለ ኣጸገምቲ ዝነበሩ ቦታታት፣ ተረርቲ ዓቐበታት እውን ንሶም ተቖሪጾም ከም ዝሓሸ መገዲ ከም ዝኾኑ ኣብ ምግባር ዝካየድ ዘሎ ንጥፈታት እዩ። ብሓቂ እዚ እቲ መንግስቲ ዝገበሮ ኣበርክቶ ወይ መንግስቲ ዝገበሮ ሓገዝ ዓብዪ እዩ። ህዝቢ ከዓ ልዑል ምስጋናን ኣኽብሮትን ኣለዎ ልዕሊ እቲ መንግስቲ። ናብ ነባሪ ፍታሕ ገጹ ይመጽእ ስለ ዘሎ፣ ነቲ ዘለዎ ሽግር ናይ መጓዓዝያ ንምፍታሕ ዓቕሚ ዘለዎ ጽርግያ ስለ ዝኾነ፣ ብሕጂ ራህዋ ኣለና ኢልና ኢና ንኣምን ማለት እዩ። ከቢድ ጸገም ኢና ኣሕሊፍና። ምኽንያቱ ሓደ፣ ጽርግያ እዚ ቅድም ብኢድ ሰብ ምስ ተሰርሐ፣ ኣብ ግዜ ህዝባዊ ግንባር ቁሩብ ምምሕያሽ ተገይርዎ ነይሩ። ከምቲ ዝድለ ግን ኣይተጸርገን ነይሩ። እዚ ትሪኦ ኣለኻ ሕጂ ኣብዛ ጤረዛ ኣብዛ ክሳድ እዚኣ ኣብ ስጋብ ክልተ ሰብ እዮም ሞይቶምና፣ ጽርግያ ሕማቕ ስለ ዝነበረ። ኣብዚ ክልተ ሰብ ሞይቶምና። ነፍሲ ወከፍካ መዓልታዊ እዚ ምሸት ማይ ይሃርም፣ ይባላሾ፣ ንጉህ ህዝቢ ሒዝና ንጽግኖ፣ ሕማቕ መናብሮ እዩ ነይሩ እዚ። ካልእ ስጋብ እዚ ምጥላፍ መርዓት ምናልባሽ ዛንታ ሃለወካ እዩ። ኣብ ምጥላፍ መርዓት ስጋብ 60 ገለን ዝኾኑ ህዝቢ እዮም ብሓንቲ መዓልቲ ሞይቶምና። እቲ ዝኸፍአ ህይወት እዩ ዝሕልፍ ነይሩ እዚ ንኡስ ዞባ እዚ። ምኽንያቱ ከቢድ ጸገም ነይርና ናይ ጽርግያ። ብዙሕ ግዜ እውን ህዝቢ ይሓትት ነይሩ። መንግስቲ ግን ምስቲ ዝነበሮ ብዙሕ ናይ ስራሓት ቀልጢፉ ክምልሰልና ኣይከኣለን። ምኽንያቱ እዚ ንኡስ ዞባ እዚ ኣብ ግዜ መግዛእቲ ብጀካ ሓንቲ ቤት ትምህርቲ ኣብ ንኡስ ዞባ ካልእ ማሕበራዊ ኣገልግሎት ኣይነበረን። ስለ ዘይነበረ ከዓ ድሕሪ ናጽነት ኩሉ እዚ ንኡስ ዞባ ቤት ትምህርቲ ድዩ ሕክምና ድዩ ክገብር ኣብ ጽርግያ ክወፁ ኣቃልቦ ይገብረና ነይሩ። ሕጂ ግን ናይ ብሓቂ ዘሐጉስ እዩ። እምበር ቅድሚ ሕጂ ብዙሕ ጸገም ኢና ሓሊፍና። ብህዝቢ ይጽገን ነይሩ፣ ንግሆን ምሸትን ብህዝቢ ይጽገን። ምዕጋብ ከዓ ኣይነበረን። ሰብ ከዓ ንግሆን ህይወት ሰብ ሓሊፉ ነይሩ ማለት እዩ። ኣብ ዝነበረ ናይ ቅድሚ ሕጂ ስውር ወይ ሕቡእ ዘይኮነ ብዙሓት ኣሽሓት ህይወታት ኣቦታትን ኣዴታትን ኣሓትን ጠፊኦምና። ብፍላይ ኣብ ጸላም ሰንበት ትበሃል ዝነበረት ዕለት ኣዋርሑ ብዙሕ ኣብ ናይ ወርሒ 6 ድዩ ገለ ከባቢ 7 ዓመት 8 ዓመት ዝገበረ ብጃምላ ዝሃለቑ ህይወት ኤርትራውያን ብሰንኪ ጽርግያ መጓዓዝያን ብምዃኑ ዓብዪ ክሳራታት የጋጥም ነሩ። ንኣብነት ከም መጓዓዝያ መሳለጢ ኮይኑ ህጹጽ ናይ መግቢ ድዩ ናይ ሕክምና ድዩ ናይ ካልእ ካልእ ድዩ ብሰንኪ መጓዓዝያ ሰብና ይሽገርን ይጽገምን ከም ዝነበረ ዘይሕባእ ሓቂ እዩ ማለት እዩ። እምበል እሊ እታ ጽርግያ እት ክልእ ኣውካድ ልትሓረክ ለዓላ ኣተቡሳት ባሳድፉ ለዓላ ብቆት ምን ሽቅል ሰበት በጥረ ለስካን አሰክ ዓዱ ኻላ ወመንደፈራ ግለ ተሓረኮ አው ጠለባት መናበረት ግለ አትርቦ ናይ ክልኤ ሰለስ ምዕል ሄራር ግለ ውደው ልትቀሰብ ዐለው። ባሳድፍ ለዓላ ብቆት መካይንማ ለስካን አርወሓት ብዝሕት ንስእት ምኖም ታ። እቲ ናይ መጀመርያ ናጽነት ማለት እዩ። ሓራስ ሒዝካ ክትከይድ ካብዚ ትሩባ ውሕጅ ይመልእ፣ ሮማይ ትኽተር ማለት እዩ። ኣብ ሓደጋ ትኣቱ። ኩሉ ዝጓዓዝ ህዝቢ እውን ኣብ ዝደለዮ ግዜን እዋንን ናብቲ ማእከላይ መስመር ወይ ናብ እቲ ህዝቢ ማለት ሲ ናብ ዝኾነ ማሕበራዊ ኣገልግሎት ክሳተፍ ኣይክእልን ነይሩ። ድሓር ግን መንግስትና ነታ ቢንቶ ማይ ጸብሪ ትበሃል ሰሪሕልና። ንሳ ምስ ተሰርሐት ኮይኑ እውን እቲ ካብ ማይ ጸብሪ ናብዚ ምጽእ ምስ በልካ ዘሎ ጎቦታት ምጽዳፍ መርዓት ተባሂሉ ይጥቀስ። ኣብዚ ሕጂ መዓት ሽግራት እዩ ነይሩ። ምኽንያቱ ዓመት መጸ ዳርጋ ሰባት ይቕዘፉ ነይሮም ኣብኡ። መዓት ሓደጋታት ናይ ማኪና የጋጥም። ከምዚ ዓይነት ሽግር ነይሩ። ይጽገን እዩ። ብዝኾነ ጽገናታት ይግበረሉ ብህዝቢ ብሰራዊት። ቅድሚ ሕጂ እውን በዓል ህንፃ ብድሆ ኣብቲ ከባቢ ነይሮም፣ ፅገናታት ትገብርሉ ግን ብግቡእ ስለ ዘይተሰርሐ፣ ማፋታት ተገይርሉ፣ ኩሉ ነገር ስለ ዘይተማልአ እቲ ሽግር ዝናብ ኣብ ዝነበሉ እዋን ናብቲ ዝነበሮ ናይ ቀደም ይምለስ ማለት እዩ። ክስታይ ይኮነኒ እምበር ሓንቲ ሰንበት ነይራሲ ጸላም ሰንበት ተባሂላ ዝተጠቕሰት ሓንቲ ዓባይ ኣውቶቡስ ጸዲፋ ዳርጋ ዝበዝሕ ህዝቢኡ ከም ዝመውት ኮይኑ፣ ዝተረፈ እውን ናብ ስንክልና ናብ ገለገለን ወዲቑ ዳርጋ እታ ሰንበት እቲኣ ሕጂ ጸላም ሰንበት ተባሂላ ትጥቀስ ነይራ ብህዝብና ማለት እዩ። ብኢነትረ ገለመለ ብዙሕ ሰብ ክጓዓዝ፣ ሓራት ተባላሽያ ገለመለ ይበሃል፣ ኣይትመጽእን። ሰሙን ገለ ከይመጸት ትጸንሕ ዝበሉ ግዜ ነይሩ። ኣውቶቡስ ከኣ ስሕት ዝበላ ውሱናት ኣውቶቡስ እየን ዝመጻ ነይረን። ነዚ ተጻዋርነት ገይረን ዝብላ ተባላሽያ ገለ ዝበሃልሲ ሓራትስ ተደጋጋሚ ግዜ ነይሩ። እትሊ ወቀት ላኪን እብሊ ቅሩብ ተሚም ለሀላ ጥውር ጽርግያ ምን ጽባብሖም ሐል መዋሰላት እግል ልርከቦ እምቡታም ህለው። መንግስቲ ነዚ ስራሕ ሕጂ ጀሚርዎ ዘሎ ተኾይኑ፣ ናይ ብሓቂ፣ ምኽንያቱ እቲ ህዝቢሲ ኣስመራ ከም ዝኣተዎ ገይሩ እዩ ዝገልጾ፣ ዋላ ኣስመራ ከም ዝተቐመጠ ገይሩ እዩ ዝገልጾ። ምኽንያቱ እቲ ርኢናዮ ዘለና ምዕባለ ስጋብ ሕጂ በጺሕዎ ዘሎ ዋላ ኣብ ማይ ምነ ይእቶ እምበር፣ እቲ ቢንቶታት እንዳተሰርሐ፣ ምሩጽ ሓመድ እንዳተደግደገ፣ ከናለታት ወጺዎ፣ እቲ ማያት በብዝግብኦ ቦታ እንዳኸደ ናይ ብሓቂ ጽቡቕ ኣገልግሎት ይህብ ኣለዉ። እታ ዶዘር እውን ኣብዚ ከባቢ ክሳድጓ በጺሓ ኣላ፣ ንማይ ምነስ ኣዝዩ ቀረባ እዩ። ስለዚ እዚ ጽርግያ ከምዚ ተታሒዝዎ ዘሎ ቢንቶታት እንዳተሰርሐ፣ ኩሉ እንዳተማልአ፣ ብምሩጽ ሓመድ ተደግዲጎ ኣብዚ እንተመጽዩ፣ ናይ ብሓቂ ካብዚ ተጓዓዒዝና ምኻድ ጥራይ ዘይኮነስ ኣስመራ ከም ዝተቐመጥና ኢና ንሪኦ ንሕና። ኣብ ኣስመራ ቀሪብና ከም ዘለና ንሪኦ። ናይ ብሓቂ ህዝቢ ተሓጒሱ መዓት ድጋፍ ይገብር፣ ኣብኡ ይኸይድ፣ ይርኢ፣ ይዕልል። ናይ ብሓቂ ሓጎሱ ይገልጽ። ብዘይ ቀልዓለም፣ ቀጻሊ ንኸይድ ኢና ንከታተል ኣብ ጽርግያ። ብጣዕሚ ጽቡቕ እዩ። እቲ ህዝቢ ከቢድ ጸገም ነይርዎ ናይ መጓዓዝያ። ብጀካ እዛ ናይ ኩባንያ መጓዓዝያ ሓራት ሓንቲ ኣውቶቡስ ካብ መንደፈራ ማይ ምነ፣ ማይ ምነ መንደፈራ ካልእ ዝንቀሳቐሳ ኣብ ሳሕቲ ግዜ ኸኣ ካብ ኣስመራ ናብ ማይ ምነ ትንቀሳቐስ ወይ ከኣ ትጓዓዝ ኣውቶቡስ ነይራ። እቲ ህዝቢ ከቢድ ጸገም እዩ ነይርዎ። ሕጂ ግን ብሓፈሻ ቁሩብ እቲ ጸገማት እናተፈትሐ ይኸይድ ኣሎ። ገለ ካብቲ ዝተራእዩ ለውጥታት፣ እቲ ጽርግያ ኣብ መስርሕ እዩ ዝርከብ። እንተኾነ ግን ገለ ገለ ካብ መስመር ማይ ምነ ኣስመራ፣ ኣስመራ ማይ ምነ እተን ኣውቶቡሳት ሓንቲ ዝነበረት ክልተ ሰለስተ ክጓዓዓዛ ጀሚረን ኣለዋ። ቅድሚ ሕጂ ዝነበረ ሓንቲ ገለ እየን ዝመጻ ነይረን ሓራት። ኣብዚ ግዜ እዚ ግን ክልተ ሰለስተ ይመጻ፣ ብፍላይ እዘን ናይ ግሊ፣ ብፍላይ ዓርቢ ሰለስተ ገለ ይመጻ። ትራንስፖርት ጽቡቕ ለውጢ ኣምጺኡ ኣሎ። ደሓን እዩ። ሕኩመት እታ ሙዲርየት ክም ናይ ተዕሊም፣ ዓፍየት ወብዕድ ወራታት ብንየት ተሕትየት እግል ትብነ እታ ትወድዩ ለዐለት ጅህድ፣ ለቀደም እላ ለዐላ ጽርግያ እታ ወራታት መታክል ዐብዩ ትጋብእ ለዐላ። እብ ፍንቱይ መደት ከረም እብ ወሓይዝ ዐባይ ሰበት ከርብ ወእተ አድብር ለልትረከብ ክፋል ናይላ ጽርግያ ልትሸርሸር ወልትሳበር ሰበት ዐላ፣ ኩሉ ወራታት አፈራዐት ከደማት እጅትማዕየትመ ባጥር ዐላ። ቤት ትምህርቲ ኣደጎልቦ ትበሃል ካብዚ ዘለናዮ ናይ 4 ሰዓት ጉዕዞ ዘለዎ መንገዲ እዩ። እዚ መንገዲ እዚ ህዝቢ ብመጻዓኛ ብዝተፈላለዩ ብጉልበቱ ብሰከሙ ተሰኪሙ ነቲ ኣብኡ ከስርሕ ዝኽእል ነገራት ሰሚንቶ ይኹን ካልእ ንጥረ ነገራት ዚንግኡ ሞራልኡ ሓጺኑ ብእዱግ ተሰኪሙ እዩ ናብኡ ኣሰጋጊሩ ሰሪሕዎ። ስለዚ እቲ ስራሕ ክረአ ከሎ ብጣዕሚ ጽቡቕ ስራሕቲ ናይቲ ህዝቢ ኣገልግሎት ይህብ ከም ዝነበረ እውን ይርዳእካ እዩ። ብሓፈሽኡ ግን እቲ እዚ ከምዚ ዝፈጠሮ እቲ ናይ ጽርግያ ዘይምህላው እዩ። እዚ ሕጂ ተበጊስናሉ ዘለና ኣብ ዝተፈላለዩ ግዜያት መምሃራን ናብ ስራሕ ኣብ ዝመጹሉ ግዜ ዝነበረና ብድሆታት፣ ጸገማት ብሰንኪ ከበድቲ ነገራት ናይቲ መገዲ ኣውቶቡስ ይመጽኦ ስለ ዘይነበራ፣ ብጀካ እተን መንግስቲ ዝኣዘዘን ሓደ ሓደ፣ እሞ ሓደ ሓደ ኣውቶቡሳት ከኣ ናይ ግሊ ከኣ ዘይተኣደነ ገንዘብ ከፊልካ ይመጹን ይሽገሩን ዝነበሩ፣ እዚ ጽርግያ እዚ ምፍትሑ ግን ነቲ ሰራሕተኛ መንግስቲ ይኹን ነቲ ህዝባዊ ኣገልግሎት ስሉጥን ኣድማዕን ኣብ ስራሕና ከም ዝኸውን ዝእመነሉ እዩ። ሓደ ግዜ ኣጋጢማ ነይራ ናይ ኣውቶቡስ ሓደጋ። ኣዝዩ እቲ ዓቐበት ስለ ዝተረራ ንድሕሪት ተመሊሳ ተገምጢላ ማለት እዩ። ሓደ ሰብ ከኣ ተጎዲእና፣ ካልኦት ከኣ ነይሮም ህሱያት። ሕጂ ነዚኦም ንምርዳእ ንባዕሉ ሓደ መሰናኽል እዩ ነይሩ እቲ መገዲ። ካልእ ከም ኣብነት ተደኣ ንጠቕሶ ኮይና ቅድሚ 2015 እዚ ጽርግያ እዚ ተቖሪጹ ነይሩ እዩ ብሰንኪ ውሕጅ፣ ውሑስ ዘይኮነ መገዲ ስለ ዝነበረ። ኣብቲ ግዜ እቲ ዘጋጥመና ነበረ ንሕና፣ ካብዚ ንመንደፈራ ሪፈር እንተ ደኣ ክንብል ኮይንና ክልተ መካይን ንጥቀም ነይርና። ምኽንያቱ እቲ ጽርግያ ዝተበላሸወ ኣብ መገዲ፣ ብፍላይ ኣብዚ ምጽዳፍ መርዓ ዝበሃል ቦታ ኣብኡ ተበላሽዩ ስለ ዝነበረ ናብኡ መኪና ንወስድ። ድሓር ነዚ ዝተበላሸወ ክንሓልፎ እንተ ደኣ ኮይንና ካብዚ ሰባት ምስታ ኣምቡላንስ ተሸከምቲ ማለት እዩ ባሬላን ሒዝና ኢና ንኸይድ ነይርና። ተሸኪሞም ንታሕቲ የውርድዋ። ካብቲ ታሕቲ ከኣ ናብ ኮማ ሆስፒታል ኣውሓ ትውሰድ። ካብኡ ከኣ ንመንደፈራ ካልኣይ መኪና፣ ካልኣይ ኣምቡላንስ ንጥቀም ነይርና። እዚ ሽግር እዚ ነይሩና ኣብ 2015። ነዚ ግን ሕጂ መስተርሆት ረኺብናሉ ንብል ንኽእል፣ ምኽንያቱ ጽርግያ ይስራሓልና ስለ ዘሎ። ናይ ህይወት ሕቶ እውን ኣጋጢሙና። ናይ ህይወት ሕቶ፣ ምኽንያቱ ዝሓርሳ ዝጠንሳ ካብዚ ሒዝና ክንከይድ፣ ዝስከሙ ሰባት ሒዝና ክንከይድ፣ ነቲ ጽርግያ ዘሰጋግሩ፣ ኣብ መንጎ ህይወተን ዝሰኣናየን መናእሰይ ንኣሽቱ ዝሓርሳ ሕሙማት ሪፈር ዝኸዱ ከምዚ ዓይነት ጸገም ኣጋጢምና። እዚ ግን ሕጂ ህይወት እዚ መይትናስ ተሲእና ኢና ክንብል ንኽእል። እዚ ህይወት ንዓና ተፈቒድና ዘሎ ወይ ዝራህዋ ዝረኺብና ዘለናስ መይትና ተሲእና። እብ ፈድል እትሊ ጽርግያ ልገብእ ለሀለ ካድም ላኪን፣ እግለ ስካን እት ሐረከት መዋሰላት ለዐለ እግሎም ጸገም እግል ለአርሄ አንበታ ሌጠ እንዴ ኢገብእ፣ እግለ እታ ምዴርየት እብ ሕኩመት ለልትጋየስ ለትፈናተ ወራታት ከደማት እጅትማዕየትመ መርሀዮ ካልቅ ሀላ። እቲ ናይ መንግስቲ መደባት ከኣ ብኡ መጠን ይጽሎ እዩ። ኣብቲ ህዝቢ ክትነጥፍ ኢልካ ትሓስብ፣ ግን ስሉጥ መጓዓዝያ ኣሎ ድዩ? ኩሉ ሰብ፣ ኩሉ ትካላት ናይ መንግስቲ መኪና ኣይረክብን፣ ኩሉ ሰብ ስሉጥ ኣገልግሎት ናይ መጓዓዝያ ክረክብ ኣይክእልን እዩ። ከምኡ ስለ ዝኾነ እቲ ትውጥኖ መደባት ከምቲ ትደልዮ ክኸደልካ የጸግም እዩ ጸኒሑ። ሕጂ እዚ ጽርግያ እዚ ምምጽኡ ማለት ከኣ ንኹሉ ነገር በሪ ዝኸፍት እዩ። ናብቲ ካልእ ከባቢታት እውን ንኣብነት ኩለን ዓድታት ጽርግያ ክህልወን ትመርጽ። ስለምንታይ? ብምምሕዳራዊ መገዲ ክራኸባ ኣለወን፣ ብጥዕና፣ ብኣገልግሎታት ናይ ማሕበራዊ ኣገልግሎት ክራኸባ እንተኾይነን ጽርግያ ክህልወን ኣለዎ። ጽርግያ ዘይብለን ዓድታት ኣለዋ፣ ጽርግያ ዘይኣትወን። ዋላ እተን ዝኣትወን ንብለን ዘለና እውን፣ እቲ ጽርግያ ኣጸጋሚ እዩ፣ ምቹእ ኣይኮነን፣ ክብደት ኣለዎ። ዓቐበት ኣለዎ፣ ኩርኳሕ ዓይነት መገዲ እዩ። ሳላ እቲ ህዝቢ ዝገብሮ ጻዕሪ እዩ ከማን ዝቕጽል ዘሎ እምበር፣ ክትሪኦ ከለኻ ጸገም ስለ ዘለዎ ሕጂ ምጽላዉ ኣይተርፎን እዩ። እዚ ጽርግያ እዚ ግን መሰረታዊ ፍታሕ ክኸውን እዩ። ነዚ ተጸሪጉ እቲ ህዝቢ ብናቱ ተበግሶ ኣበጊስዎ ዘሎ ናይ ልምዓት መደባት ናብዘን ዓድታትን ከባቢታትን ነዚ ንብሎ ዘለና፣ ሕማቕ ንብሎ ዘለና ጽርግያታት ወይ ዘይምቹእ ንብሎ ዘለና ናብኡ ገጹ ክቐንዕ እዩ። ንኹሉ ዓይነት ስራሕ ከሳልጥ ዝኽእል እቲ መስመር መራኸቢ ዝበሃል ጽርግያ እዩ። ጽርግያ እንተልዩ፣ ኣብያተ ትምህርቲ ክትሃንጽ ትኽእል፣ ናይ ጥዕና ትካላት ክትሃንጽ ትኽእል፣ ዝነግዱ ነጋዶ ውልቀ ሰባት እውን ክነግዱ ከም ዝነግዱ ገብሩ፣ ጀራዲን ከተልምዕ ከተስፍሕ ትኽእል። ምኽንያቱ ጽርግያ እንተዘየሎ ግን ኩሉ ነገር ከተሳልጥ ስለ ዘይትኽእል ናይ ብሓቂ ዓብዪ ታራ ኣለዎ እቲ ጽርግያ። ህዝቢ ኣብ መጓዓዝያ ዝነበሮ ሽግር ይፈትሕ። ሕጂ ብፍላይ ሓራት ካብ ዝጅምራ ሕጂ ኣብዚ እዋን እዚ ደሓን ኣሎ ኢልካ ትገልጾ እቲ መጓዓዝያ ኣብ ገለ ገለ እዋን ዋላ እኳ ጻዕቂ ተፈጠረ፣ ኣብ መብዛሕትኡ እዋን ግን ዳርጋ ደሓን ኣሎ ትብሎ፣ ቁሩብ ዋሕዲ ኣሎ። ስለዚ ሕጂ ናይ ብሓቂ ዓብዪ ፍታሕ፣ ዓብዪ ፍታሕ ንኹሉ ዓይነት ስራሓት ናይ መንግስቲ ይኹን ናይ ህዝቢ ኩሉ ነገር ክትገብር ዘኽእለካ ጽርግያ እዩ። ጽርግያ እንተዘየልዩ ዋላ ሓንቲ ካልእ ትርጉም የለን። ምኽንያቱ ተዘይተራኺብካሲ ክትነግድ ምስ ናይ ንግዲ ቦታ ተዘይተራኺብካ፣ ምስ ወሃብቲ ኣገልግሎት ትካላት ናይ መንግስቲ ኣብያተ ጽሕፈት ልቸንሳ ክትሕድስ፣ ካልእ ካልእ ስራሓት ኩሉ ዓይነት ስራሕ ከተሳልጥ ኮይንካ ጽርግያ ኩሉ ኣለዎ። ስለዚ ሕጂ ናይ ብሓቂ ዓብዪ ተስፋ ዘለዎ ይመስል። ሕጂ ካብዚ ዝስራሕ ዘሎ ጽርግያ ክስጉማ ከለዋ እንድየን እተን ኣእጋርና ኣብ ጥጡሕ ረጊጸን ክጅመር ከሎ ክጣጥሓልና ምዃኑ ስለ ዝፈለጥና፣ እዚ ጽርግያ እዚ ልሙጽን ጥጡሕን ኮይኑ ኣብ መጓዓዝያና፣ ኣብ ዝኾነ ማሕበራዊ ህይወት ኣገልግሎት ናይዚ ንኡስ ዞባ ንግልገለሉ ብዘይ መጓዓዝያ ህይወት ስለ ዘየለ፣ ንትምህርቲ ይኹን ንሕክምና ይኹን ንጥዕናኻ ይኹን ጽርግያ እንድሕር ኣሎ ኩሉ ስለ ዘሎ ሕጂ ጣጢሕና ንደቅናን ንነብስናን ኣብ ጥጡሕ ህይወት ክንነብር ምዃንና ዓብዪ ተስፋን ለውጥን ክንገብር ምዃንና ርዳእና። እለን ለእታ ሙዴርየት ልትረከባ ለትፈናተያ ናይ ሕኩመት መአሰሳት ሃይበት ክዳማት እግላ ለአስክላ ወድያሁ ለህለያ ወራታት ሌጣ እንዴ ኢገብእ፣ እግላ እብ አዘ እግል ሰርግላሁ እፍጉራቱ ለህለያ ኤታን ሽቅል እብ ፈድል እሊ እባ ጽርግያ ክሉቅ ለሀላ መርሀዮ ለሔሳ ካድም እግል ሰርግላ አርድየት ጣፍሐት እግለን ህሌት። ናይዚ ንኡስ ዞባ ሰራሕተኛታት መንግስቲ ብደረጃ መምሃራን ክንሪኦም ከለና፣ ካብ ዘለውና 261 እቶም 72 መምሃራን ካብዚ ንኡስ ዞባ ወጻኢ ዝመላለሱ እዮም። እዚኣቶም ከኣ ምስ ዝተፈላለየ ግዜ፣ ካብ ንኡስ ዞባና ሲ ብዕረፍቲ፣ ብውልቃዊ ስራሕ፣ ብዝተፈላለየ ነገራት ይንቀሳቐሱ እዮም። ኣብ ከምዚ ምንቅስቓስ ሕጂ፣ እተን ኣውቶቡስ ምስ ዝነበረ ጽርግያ ከም ድልያተን ክንቀሳቐሳን ክትረክብ ስለ ዘይትኽእል እቲ ኣክሰስ ኣብ ዓዲ ዃላ መንደፈራ ተሰሪዖም ዝሓድርሉ፣ መኪና ከናድዩ ዝብልሉ ዝነበረ ግዜ እዩ። ምስ ምፍታሕ ናይዚ ጽርግያ እዚ ግን እቲ ናይ ምምልላሶም ኣብ ዝተፈላለየ ጉዕዞኦም ስሉጥ ስለ ዝኸውን ኣብቲ ስራሕ ኸዓ ኣድማዒ ስራሕ ከም ዝሰርሑ ኣብ ግዜኦም ተረኺቦም፣ ግዜኦም ቆጢቦም ንክመላለሱን ኣብቲ ስርሖም ከዓ ኣድማዒ ከም ዝሰርሑን ርኡይ ክሳይ የርእየካ እዩ። እዚ ጽርግያ እዚ ሓደ ካብቲ መሰናኽላት ነቲ ወሃብቲ ኣገልግሎት ዝበሃላ ትካላት እንዲ ነይሩ። ሕጂ ግን እዚ ጽርግያ እዚ ምጽራጉ ሓደ እዚ ንኡስ ዞባና ሓደ ካብቲ ናይ ትካላት ጥዕና ዋሕዲ ዘለዎ ንኡስ ዞባ ስለ ዝኾነ፣ ብመንጽር ናይቲ ጽርግያ ዝተጸረገ እቲ ሚኒስትሪ ቆላሕታ ገብረልና ክኸውን፣ ምኽንያቱ ዋሕዲ ትካላት ጥዕና ስለ ዘለና። ካልእ፣ እንተ ደኣ ናብዚ ጽርግያ ኣትዩ ናብዚ ማይ ምነ ናብዚ ሓውሲ ከተማ ብፍላይ ኣብ ኩሉ ከዓ እንተ ደኣ ተዘርጊሑ፣ ኣብቲ ናይ መጓዓዝያ ዘለዎ ሽግር ህዝቢ ወላ ኣብቲ ሪፈር ንብሎም ናብ ላዕሊ ንልእኾም ሕሙማት ካልእ ዓይነት መጓዓዝያ ናይ ምጥቃም ተኽእሎስ ክህልዎም እዩ። ምክንያቱ ጥጡሕ ጽርግያ እንተ ደኣ እንተልዩ ካልኦት መካይን ወይ ከዓ መጓዓዝያ ክመጻ እየን ማለት እዩ። እዚ ከዓ እቲ ዓቢ ተስፋና። ስካን ሙዲርየት ማይ ምነ ወላማ ኣብ ደረጀት ንኢሽ ልግባእ እንዲ ኢኮን እቲ ወራታት ትጃረት ማ ነሽጦ። እሊ ወራታት ትጃረት ማ ኣብ ሰበብ ለዓላ እክ ጽርግያ እት ሕዳን ልግባእ ቀሎት ዓፍሽት ተእሲር እትገብእ እቱ ጻንሕቱ። ኣዘ ላኪን ለጽርግያ እት ወራታት ትጃረት እግላ ለትገብእ ሐረከት ማ ሓል ዓቢ ጋብእ ሀላ። ኣብዚ ዞባና ከባቢ 393 ዝኾና ናይ ንግዲ ትካላት ኣለዋና። ንኣሽቱ እየን፣ ዓበይቲ ይኮናን። ካብዚአን ሕጂ ወሃብቲ ኣገልግሎት ናይ ትካላት መስተ፣ መግቢ፣ ከምኡ እውን ናይ ኣብያተ ቁርሲ መሰል ኣሎ። ብቐጥታ እዚ ንብሎ ዘለና ናይ ኮኳ፣ ናይ ካልእ፣ ካብ ኣስመራ ክመጽእ ዝኽእል ኣገልግሎት ዝህባ ኣለዋና። ሕጂ ብጽገማ ጸኒሐን እየን ትሪኦ ከለኻ። ከም ዝበልናዮ ናይ መጓዓዝያ ናይ መስመር ጽርግያ ጸገም ስለ ዝነበሮ፣ ዋላ እቶም ፍቓድ ዘለዎም ሰባት እውን ነዚ ከምዚ ዝኣመሰለ ቀረብ ከምጽኡ ይጽገሙ ነይሮም እዮም። ዋላ ኣብቲ ታሪፍ ምስኡ ኣዛሚድካ ክትሪኦ ከለኻ፣ ኩሉ ኮረኮንቺ ዝኾነ መገዲ መጺኦም ብመሰረት ታሪፍ ናይቲ ትካላት ክኸዱ ስለ ዘለዎም፣ ኣብዚ በቲ ታሪፍ ክይዱ ክትብሎም ዝፍጠር ዝነበረ ጸገም፣ ዝፍጠር ዝነበረ ርእይቶ ከቢድ እዩ። ሕጂ ግን፣ ከምቲ ዝበልዎ እቶም ተጠቀምቲ፣ እቲ ኣገልግሎት ኣብ ቀረባ ኣብ ቀረባ መጽእ ኣሎ። ተስፋታት ከ ኣለዎ። ተስፋ ስለ ዝረኸቡ እዮም። እቲ ጽርግያ ስለ ዝተሰርሐ እዩ። ካልእ እተን ኣውቶቡሳት እውን ኣብ ኣስመራ ሕጂ ኣብተን ኣብ ሰሙን ክልተ መዓልቲ ዝመጻሉ ግዜ ሓንቲ ምናልባት ተበዚሑ ክልተ እየን መጻ ነይረን። ሕጂ ክሳብ ሰለስተ ዝመጻሉ ግዜ ኣሎ። ካብ መንደፈራ እውን ተወሰኽቲ ዝመጻሉ ኣጋጣሚታት ኣሎ። ኩሉ ኣብ ትርኣስና ኣሎ። ምስቲ ዝሓለፈ ህይወትና ግምጊምና፣ ዋ፣ ጉዕ ክትቀርብ ናይ ሰሙን፣ ኮምፒውተር ክትቀርብ ናይ ካልእ፣ ቢራ እውን ካበይ ይምጻእ? ገዛና እንዳሃማሙ ጸኒሑ ነይሩ። ሕጂ ግን ብኣሳልጦ ጽቡቕ ኣብ መላእልና ኣምላኽ መስገን ተሓጒስና። ኣብ ወርሒ ክልተ ሰሙን፣ ኣብ ክልተ ሰሙን ሲ፣ ኣብ ወርሒስ ክልተ ግዜ፣ ኣብ ክልተ ሰሙን ማለት ቢራ መጸና፣ ኮካብ ሰሙን ሰሙን መጸና ኣሎ። ሕጂ ካልእ ኣስቤዛና እውን ይርህወና ኣሎ። ካብ ንላዕሊ እሞ እንታይ ሕጂ ኦክስጅን ኣተንፊስና በቃ ደሊ። ገና፣ መስመር ናብ ማይ ምነ ክንገብር ኢሎም ዝሓቱ ወነንቲ መካይን ከም ዘለዉ እውን ሓበሬታ ኣለና። እዚ ካብ ምንታይ ዘርእየካ ማለት እዩ? እቲ ተፈጢሩ ዘሎ ናይ ጽርግያ ምቹእነት ነቲ ንኡስ ዞባ ድሮ ባብ ከፊትሉ ከም ዘሎ ኢና ንግምቶ ማለት እዩ። እዚ ንኡስ ዞባስ ብማይ ምነ እዩ ዝምገብ። እኽሊ ይመጽእ፣ ኣስቤዛ መጽእ። ስለዚ እንድሕር ጽርግያ ተጣጢሑ ከዓ ዝኾነ ነጋዳይ ጎዮ ከምጽእ ይኽእል፣ ተስቤዛ እውን ክሓስር ይኽእል። ቅድሚ ሕጂ ውሱናት መኻይን እየን ዝመጻ ነይረን። እተን ውሱናት መኻይን ከዓ ውሕድ ሒዘን መጻ፣ ኣስቤዛ እውን ንኸብር ጸገም ነይሩ። እሞ ስሩ ጽርግያ እንድሕር ጽቡቕ ኮይኑ ግን ዝኾነት ማኪና ትመጽእ፣ ኣገልግሎት እምብኡ ሰፍሕ ጸገም ኣይክህሉን እዩ። ቅድሚ ሕጂ ብዝመጽእ ዝነበረ ስፔዛታት በቲ ጽርግያ ሓጎጽጎጽ ይብዛሕ ይውሓድ ስፔዛ በቲ ጽርግያ ዝነበረ እያ ነይሩ። ሕጂ ኸማን በዚ ጽርግ ዘሎ ንኹሉ ኣስቤዛ ካብ እኽሊ ትሒዝካ ክሳብ ትደቐቐ ህዝቢ ዝግልገለሉ ኣስቤዛ ብመገዲ ጽርግያ ጥጡሕ ኮይኑ ኣብ ዝደለናዮ ሰዓትን እዋንን ክመጸና ምዃኑ ከዓኒ ንትስፎ። ኣብዚ እዋን እዚ ጽርግያ እንዳተጸረገ ከሎ ደኣ በበይ ከመይ ሸቐጥ መጽእ ኣሎ እንተኾይኑ፣ እቲ ጽርግያ እንዳተጸርገ ከሎ መስርሕ ናይቲ ጽርግያ ስለ ዘይተቋረጸ ብኡ መንገዲ ቢሉ ስጋብ ሕጂ ኣገልግሎትና ጠጠው ኣይበለን፣ ጽቡቕ ከኣ ንቕጽል ኣለና። ለስካን መናበረቶም እት ሓርስ ወርዕዮ ተአተንክብ። እት ፈርያት ሓመሊት ወፈዋክህ እንደ ትፈረረው እተዮም እግል ለዓቡ እቡ ለቀድሮ ርዝቅ ጠቢዐት ሰቦት ቦም ሄኒ፣ እሊ ጽርግያ እሊ እንደ ትነፍዐው እብ ሓርስ ረይ መናበረቶም እግል ለአስኑ ለተአቀድሮም አርድየት ጣፍሐት እግሎም ህሌት። ኣብዚ ከባቢ ዘሎ ልሙዕ መሬት ማይ ኣለዎ ኣብ ከባቢኡ። ሓረስቶት ኣክንዲ ብብዕራይ እናሓረሱ ዝነብሩ ናብ ዘመናዊ ናይ ሕርሻ መስኖ ክቕይሩ ጎስጓስን ሓሳብን ኣብ ዝወሃበሉ ግዜ ናይ ዕዳጋ ሽግር ጉዳይ ኣሎ። እቲ ዕዳጋ ንምንታይ እዩ እቲ ዕዳጋ ዝሰኣን ዘሎ እውን ካብ ናይ መጓዓዝያ፣ ካብ ናይ ስሉጥ ናይ ጽርግያ ትሕተ ቅርጺ ዘይምህላው ዝወጽእ እዩ ማለት ወይ ዝብገስ እዩ ማለት እዩ። ስለ ዝኾነ ሕጂ ከም ሽግር እትገልጾ ንዕኦም እዩ። ኣገልግሎት ናይ ዕዳጋ ክትረክብ ተኾንካ፣ ኣሕምልቲ ክትሸይጥ ተኾንካ፣ ኮሚደረ ክትሸይጥ ተኾንካ፣ ብቐረባ ዕዳጋ ክትረክብ ኣለካ፣ ብቐረባ መጓዓዝያ ክትረክብ ኣለካ። ናብቲ ብዝሒ ሰብ ዘለዎ ዕዳጋ ዘለዎ ናብኡ ከተንቀሳቕሶ እንተዘይክኢልካ፣ ኣፍሪኻዮ ትርጉም ስለ ዘይህልዎ፣ ሓረስቶት ብኸምዚ እውን ሓደ ካብቲ ሽግር እዩ። ምስቲ ጽርግያ ምጥጥሑ መንግስቲ ቋሕ ኢሉ ብምርኣዩ ዓብዪ ለውጢ ክነምጽእ ምዃንና ኣብ ምሉእ ተስፋ ኣለና ማለት እዩ። ምኽንያቱ ከምዚ ክብለካ ከለኹ መጓዓዝያ ካብ መንደፈራ ትኽ ኢሉ ንማይ ምነ፣ ካብ ማይ ምነ ትኽ ኢሉ ንመንደፈራ ብምዃኑ ብዓብዪ መንግስቲ ጽርግያ ስለ ዘጣጥሓልና ንመጻኢ ህይወትና ጥጡሕን ልሙጽን ኮይንና ክንጓዓዝ ምዃንና ጥርጥር የብለይን። ቀደም እኮ ጽርግያ ኣይነበረናን፣ ብእግሪ ኮይና ንኸይድ ነርና። ድሕሪ ናጽነት እኮ ተሰሪሕልና እዩ። ግን ንሕና ባዶ ስለ ዝጸናሕና ኩሉ ነገር ኣይተማላእልናን ኢልና እንተዘይኮይኑ፣ መንግስቲ ስጋብ ሕጂ ዝገብሮ ወጻኢታት ኣብዚ ከባቢ ናይ ብሓቂ ዓብዪ እዩ። ስለዚ ሕጂ ዋላ እቲ ናይ መንግስቲ ስራሕ እውን እንተርኢናዮ ሲ፣ ዋእ ማለት መንግስትና እንታይ ይብል? ኣብ ልምዓት ሲ ነብስና ንኽኣል፣ ካብ ተጸባይነት ርእስና ነወግድ፣ ካብ ርእስና ሲ ተጸባይነት ነወግድ። እዚ ተጸባይነት እዚ ሕጂ ካብ ረድኤት፣ ካብ ካልእ ጥራይ ዘይኮንካ ትብሎ፣ ኩሉ ዓይነት ስራሓት። ንኣብነት ስለምንታይ ስጋዕ ሕጂ ጸኒሑ ንብል፣ ግን ንኹሉ ከዋድድ ጸኒሑ። ስለዚ ሕጂ ዶዞር ሒዞም ዝሰርሑ ዘለዉ ናትና እዮም፣ ካብ ውሽጥና እዮም። እቶም ዝሃንጹ ዘለዉ ቢቶታት ካብ ውሽጥና እዮም። እቲ ኩሉ ማሽነሪታት። ስለዚ ሕጂ ነዚ ኣገባብ እዚ ከሳልጥ ድሕሪ ምጽናሕ መንግስትና ናይ ብሓቂ ሕጂ ባዕልና ብባዕልና ንሃንጽ ኣለና። ካልእ ካብዚ ንላዕሊ እውን ክግበረልና ከም ዝኽእል ኢና ንኣምን። ብዝኾነ ማለትሲ ባዶ ስለ ዝጸንሐ ተዘይኮይኑ እዚ ንኡስ ዞባ እዚ ብመንግስቲ ናይ ብሓቂ ብዙሕ ነገር እዩ ተገይርልና። ለስካን እብሊ ምን አዘ ጠምጠሙ እግል ለአዳውሮ እምቡታም ለህለው ከደማት ጽርግያ ምነ ቀደም እላ ትሳድፎም ለዐለት ጅርሰት እግል ዲመ ደማይም እግል ልትባልሖ ክምሰልቶም ወመስተቅበል ባርህ ልትረአዮም ሰበት ሀላ፣ እትሊ ወራት እሊ እብ ኩለ ሒለቶም ሻርኮ ልትረከቦ። እሎም እብ እገሮም ወአዱግ ለሄርሮ ለህለው ስካን ሄራሮም እብ አተቡሳት ወመዋሰላት ለልትበደል እቱ ውቀት ሄኒ ረይም ኢኮን። ህዝቢ ንዞባ ማይ ምነ ናይ ብሓቂ ኣብ ብዙሓት ንኡሳን ዞባታት እውን ሰሪሕና ኢና። ኣብ ማእቶት ዘለዎ ርእይቶ ዓቢ እዩ። ናይ ብሓቂ ዘይተባሕጎገ ባህሊ ኣለዎ፣ ናይ ስራሕ ባህሊ። መጀመርያ ኣብ ዓድታቱ ዘሎ ግራውቲ ኣብ ምዝላይ፣ ገትርታት ኣብ ምስራሕ፣ ማይን ሓመድን ናይ ምዕቃብ ንጥፈታት ብውልቂ ደረጃ ዝካየድ ኣዝዩ ከቢድ ስራሕ ይሰርሕ እዩ። ካብኡ ተበጊስካ እቲ ኣገልግሎት ዝህቦ እዚ ናይ ጽርግያ ንብሎ ዘለና እውን፣ ከምቲ ቀዲምና ገልጾ ዝጸናሕና፣ ምቹእ ስለ ዘይነበረ፣ ማይ ኣብ ዝነጠበትሉ ግዜ ህዝቢ ኣፍራዝኡን ባዴሊኡን ሒዙ ወፊሩ ነታ ጽርግያ ኣዕርዩ እዩ ናይ መጓዓዝያ ኣገልግሎት ዝረክብ ነይሩ። ኡፈር እውን ዳርጋ ኣየድልዮን እዩ ነይሩ። ስለምንታይ ይፈልጣ እዩ እታ ህይወት። ንሳ ስለ ዝነበረት፣ እቲ ህዝቢ ማይ ኣብ ዝሃረመሉ፣ ጽርግያ ተበላሹ ክኸውን ከም ዝኽእል ይኣምን ስለ ዝነበረ፣ ዳርጋ ባዕሉ ዝብገሰሉ ስራሕ እዩ ዘካየድ። ከም ባህሊ ከኣ ኩሉ ሰብኣይን ሰበይትን ወፊርካ ናይ ምስራሕ ኣድማዒ ዝኾነ ስራሕ ከማን ከም ስራሕ ክትሪኦ ከለኻ ናይ ብሓቂ ዘሐጉስ እዩ። ከምዚ ንቓል ዓለም ኣይኮነን ዝሰርሕ። እታ ዝወፈረላ ግዜ እታ ክስራሕ ኣለዋ ኢሉ ዝኣምነላ ጉልበቱ ብዘይ ቃል ዓለም ርሂጹ፣ ረሃጹ ኣፍሲሱ፣ ጽርግኡ ኣውሒሱ ክኸይድ ዝጸንሐ ህዝቢ እዩ። ካብ ዘለኣለም ኣብዚ እንዳተሳቐና ንነብር፣ ካብ ዘለኣለም ብጽርግያ ንሳቐሲ፣ ዋላ ብተበግሶና ንበገስ ኢሉ እቲ ህዝቢ ዳርጋ ገንዘብ ሰሊዑ ተበጊሱ ነይሩ። ኣጋጣሚ ግን መንግስትና ከዓ ረዲእና። እምበር ህዝቢ ተበግሶ ኣለዎ። ዝኾነ ነዞም ማሽነሪ መተባብዒ ገብረሎም። ዝኾነ እዚ ዋላ ድሕሪ እዚ እውን፣ ዝኾነ ዝተኣዘዞስ ክሰርሕ ይኽእል እዩ። ምኽንያቱ ዋላ ከናለ ክገብር ይኽእል፣ ድሕሪ ጽርግያ ተሰርሐ እውን ማእቶት እንዳገበረ ክዕቅቦ ይኽእል። ሕጂ እውን ኣብ ጎኒ እቲ ማሽነሪታት ኮይኑ ዝኣክል ብሓቦ ብሞራል ይሕግዞም ኣሎ፣ የተባብዖም ኣሎ ነዞም። እተ ሽቅል አድብር ወሳሳት እት ሳጥሮ ጥውር ማሽኔሪ እንደ ተዓንደቀው አርወሐቶም እት ብቆት እንደ ከረው ሸቁ ለህለው አንፋር ዴሽ ሸዕቢ ወክድመት ወጠንመ፣ እሊ ሽቅል እሊ እት ደንጎባሁ እግል ለአብጽሖ እምበል ሕላለ ከድሞ ህለው። ሕጂ መጀመርያ ጽበት ነይርዎ እቲ ቦታ። ኣብ ርእሲ ምጽባቡ ከኣ ሓደ ጎቦ በዚ ንኣብነት ማይ ምስ ሃረመ ይፈርስ እሞ እቲ ቦታ ዘይስሩዕ ይኸውን። ክሊናቶ ይኸውን። ሕጂ ገለ ጎማ በቲ ጠልጠል ክብል ከሎ፣ እቲ ገለ ጎማ በቲ በሪኽ፣ እቲ ገለ ጎማ ኣብቲ ዓሚቕ ይኸውን። ምስቲ ናይ ሰብ ሚዛን ሕጂ ናብ ሓደ ቦታ ገጹ ይዛዙ። ብኡ መልክዕ ከኣ ሓደጋን ካልእ ዘይተደልየ ጠንቅታትን ይኸውን ነይሩ ማለት እዩ። ሕጂ ግን ብኩሉ መገዲ ምሩፅ ሓመድ ኣንፂፍካ፣ መድሚትካ፣ ኣዝዩ ብጥንቃቐ ስለ ዝስራሕ ዘሎ ብሕጂ ምናልባሽ ናይ ሸለልትነት ተዘይኮይኑ እምበረይ ብናይ ፅበት ይኹን ብናይ ፅርግያ ፀገም ዝመፅእ ክህሉ ኣይንብልን ንኸውን እንሻላ። ኣነ ከም በዓል ሞያ ክገልፆ ከለኹ ማለት ቅድሚ ሕጂ ካብ ዝረኣኹ እዚ በዳሂ እዩ። ምኽንያቱ ዝበዝሐ ኣፃድፍ እዩ። እቲ ቅድሚ ሕጂ ብዙሓት ሰባት ሓደጋ ኣውሪዱ ዝነበረ በዓል እዚ ምፅዳፍ መርዓት ማለት እዩ። ሕጂስ ማዕረ ክንደይ በዳሂ እዩ ማለት እዩ። ኩሉስ ኣፃድፍ ዝበዝሑ እዩ። ሕጂ ምስ ሓዲስ ፅርግያ እንታይ ምትእስሳር ኣለዎ? እንታይ ይገብር ኣሎ? ተራ ናይቲ ህዝቢ እንታይ እዩ ዝብል ሕቶ፣ መጀመርያ ብመገዲ ኮሚቴ ልምዓት ገይሩ ነቲ ናይ ፅርግያ ስራሕቲ ክከታተሎ ኣሎ። ዝተፈላለየ ኣበርክቶ ንወፈርቲ ናይ ምትብባዕ፣ ነቶም ኣብኡ ዘለዉ ማሽነሪ ቀፃሊ ናይ እናተኸታተልካ ዓቕሚ ዘፍቅዶ ሓገዛት ናይ ምግባር ኣሎ። ሕጂ ብቐንዱ ምስ ምውዳእ ናይቲ ፅርግያ ኣብ ምውዳእ ገፁ ክኸይድ ስለ ዘለዎ፣ እሞ ድማ ናብ ክራማት ገፁ መፅእ ስለ ዘሎ፣ ሕጂ ኣብ ልዕሊ እቲ ፅርግያ ዘሎ ማይ ኩዖታት ንዕኡ ዛላታት ናይ ምስራሕ፣ ዓቕሚ ዘፍቅዶ እውን ንኣሽቱ ንኣሽቱ ደገፍቲ መንደቓት ናይ ምስራሕ መደባት ሒዝና ንኸይድ ኣለና። ከምኡ እውን ስራሕ ተጀማሚሩ ኣሎ ማለት እዩ። እዚ ህዝቢ ፅርግያ ንምውሓስ ልዑል ኣበርክቶ ስለ ዝፀንሖ፣ ሕጂ እውን እቲ ኣበርክቶ ክቕፅሎ ምዃኑ ኢና ንኣምን ማለት እዩ። ድሮ እውን ትሪኦ ኣለኻ፣ ዳርጋ ሰለስተ መኪና ተደራሪቡ ክሕልፍ ዝኽእል እዩ ኮይኑ፣ እቲ ስራሕ ኣዝዩ ፈታኒ እዩ። ፈታኒ እዩ ክብለካ ከለኹ፣ ማለት ዳርጋ ነዊሕ ሰዓታት እናሰራሕካ ኢኻ ትኸይድ። ስራሕ ሕጂ ዳርጋ ምሉእ ብምሉእ ተዓዊትና ኢና ክንብል እየ ዝኽእል ኣነ። ሕጂ በቲ ጀመርናያ ዝነበሮ፣ ሕጂ ዝነበሮ ቅድምን ሕጂ ዘለዎን ምስ ረኤኻ ኣዚኻ ኢኻ ብልክዕ ንሕና ዲና ሰሪሕናዮ ኢኻ ትብል። ሕጂ ዳርጋ ኣዝዩ ኣብ ኣተኣማማኒ ንኣውቶቡስ ይኹን ንኩሉ ዓይነት መጓዓዝያ ኣብ ኣተኣማማኒ ኣብፂሕና ኣለና ንብል። እት ኤርትርያ ለህበትካ እንደ ይጠምዕ እግል ብዕዳም መሰባል አሳስ ትሩድ ለቡ ሕሽመት ወነባሪ ቱ። ፈክ ናይ ለእሉ ትወደ መሰባል ሄነ ራሐት ደሚር ሌጣ ቱ። እት ብንየት ጽርግያ እንዳ ገርግስ ማይ ምነ ገብእ ለሀለ ሸቅል ሄኒ ኦሮት ምን ዐባይ ሕሽሞታት ሸዐብ ኤርትርያ እንደ ገአ እግል ስካን ለመንጠቀት መስተቅበል ባርህ ወደ ለሀላ ካድም ቱ። ናይ ብሓቂ ማለት ሕጂ ክትሪኦ ከለኻ እቲ ናይቲ ህዝቢ ዝነበሮ ጸገም፣ ትራንስፖርት ስኢኑ ኣብ ሓደ ቦታ ክልተ መዓልቲ ሰለስተ መዓልቲ ዝሓደረሉ ግዜ ነይሩ። ብእግሩ ከዓ ካብ ነዊሕ ኪሎ ሜተራት ተጓዒዙ እዩ ዝኸይድ ነይሩ። እዚ ሕጂ ማለት ግዜያዊ ዘይኮነስ ዳርጋ ነባሪ ፍታሕ ኣምፂእና እዚ ህዝቢ ከም ዝላይ ዝንቀሳቐሰሉን ዝኸደሉን ክትርኢ ከለኻ ኣዝዩ ናይ ብሓቂ ካብዚ ዝዓቢ ባህታ የለን። ናይ ብሓቂ ንሕና ከዓ ሕጉሳት ኢና። ማለት ቀዳሞት ኦፕሬተራት ኣለና ሕጂ ብዝዓበና፣ ንኣሽቱ እውን ተረከብቲ ኣለውና። እዞም ተምሃሮ እግሪ እግሪ ናታ ንሕና ዝሰራሕናዮም ዝሰርሑ ብልክዕ ከዓ እቲ ሰብ ብተወፋይነት ብቕንዕና ስለ ዝሰርሕ ናይቲ ህዝቢ ጸገም ክነቃልልሲ በቒዕናዮ እየ ዝብል። እዚ ሃገር እዚኣሲ ብኽንደይ ቀይሕ ብደም እያ መፅያ። ብደም ናይ ኣቦታትና፣ ኣያታትና፣ ኣሕዋትና፣ ኣሓትና ማለት እዩ። ሕጂ ኣብዚ ሕድሪ ኣያታተይን ኣቦታተይን ተሰኪመ ክሰርሕ ከለኹ ኣብዚ ሞያ እዚ ኣነ ዕጉብ እየ ብነብሰይ ማለት እዩ። والله أنا بس ما شاء الله تمام. መራ ሰኒ ዝሰማዕኒ። ለርሃየት ለሸዓብ ረክበ ሀላ ደሚር መና ብዙሕ ሓበን ወብዙሕ ሄል ዝሰማዕና። እቅትሳድ ማለት ብዙሕ ኣይ ጥውል ወገለ ክምሰላ ቆርኤካ ኢዶን እንተ ብዙሕ ሓልሄል ዝሰማዕካ። ክሳብ ሕጂ ትሽዓተ ቢንቶታት ተወዲኦም ኣለዉ። ገና ብድሕሪ ኣርባዕተ ተታሒዞም ኣለዉ። ካልእ ዝስዕቡ እውን ኣለዉ። ሕጂ ኣብቲ ቢንቶታት ምስራሕ ወፂኡ ዘሎ ትሕዝቶ ወይ ንብረት ናይ መንግስቲ ናይዚ ሃገር ክትርኢ ከለኻ ከቢድ ወፃኢ ዝተገብረሉ ስለ ዝኾነ፣ እዚ ከዓ መንግስቲ ኤርትራ ንህዝቢ ኤርትራ ዝበቆ ነገር ከም ዘየለ እዩ ዘረጋግፀልካ። እሱ እቲ እምነት ናትና። ብዓቕሚ ናይ ህዝቢ እውን ክስራሕ ኢልካ ዘይትኣምኖ ዘይትፅበዮ እዩ። ስለዚ ክብደት ኣለዎ፣ ከቢድ እዩ። ዓብዪ ስራሕ እዩ ዝስራሕ ዘሎ። መጻኢ ከዓ ብሩህ ምዃኑ ናይዚ ንዞባ ከዓ ይረኣየካ ማለት እዩ። ሕጂ ናይ መጓዓዝያ ንኣብነት ካብ መንደፈራ ሓንቲ መኪና ካብ ኣስመራ ኣብ ሰሙን ክልተ ግዜ ዝመፃ መካይን ኣለዋ። ሓንቲ ክልተ ከከም ተጓዓዛይ ዝመፃ ኣለዋና። እዚአን እኹላት ስለ ዘይኮና እዚ ፅርግያ እዚ እንተተፈቲሑ ግን ንኣሽቱ መካይን ከይተረፈ ናብዚ ዓዲ ናይ ምምፃእ ባህሪ ከሪኣ ስለ ዝኾና እቲ ህዝቢ ዝፀንሐ ፃዕቂ ናይ ተሳፋራይ፣ ፃዕቂ ናይ ኣገልግሎት መጓዓዝያ ዘይምርካብ ሽግር ክቃለል እዩ ዝብል እምነት እዩ ዘለና። ብዓቢ ሃረርታ ንጽበዮ ዘለና ጉዳይ ከኣ እዩ ማለት እዩ።